ሰላም ዝኸበርኩምን ዝኸበርክን ተኸታተልትና፣ ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታ ነቐድም። ከም መቐጸልታ ናይቲ ኣብ ዝተፈላለዩ ኩርናዓትን ኣብ ፍሉያት ፍጻሜታትን ናይ ታሪኽ ብምትኳር እንመጸኩም፣ ንሎሚ እውን ኣብ ኣሰር ሰዓብ ናቱ ሓደ ርዝን ዝበለ ታሪኻዊ ዛዕባ ሒዝናልኩም ኢና ቀሪብና ዘለና። መቸስ ከምቲ ኩልና ንፈልጦ ኤርትራ ብመስተንክራት ቅያ ዝተመልአት ሃገር እያ። ስለዚ ሕጂ ኳዕነን ኢልና እነስተማቕሮ ዘለና መቕረት ሰላምን ናጽነትን ንዕኡ ንምግሃድ ዝተሓልፈ ናይ 30 ዓመታት ዝወሰደ መሪር ቃልስን ኣብ ዓለም መወዳድርቲ ኣለዎ ኢልካ እውን ዝግለጽ ኣይኮነን። ከም ውጽኢቱ ኸኣ መስዋእቲ ብሉጻት ኣሽሓት ደቂ ህዝቢ ሓቲቱ፣ ኣካል ሰንኪሉ፣ ወርቃዊ ዕድመ ንስለ ዘይንደል ሓያል መትከላዊ እምነት ንስለ ዕላማ በልዩ፣ ኣብ መወዳእታ ግን እዚ ኩሉ ኩሉ መዳያዊ ሓያል መስዋእቲ እዚ ሓራን ናጻን ኤርትራ ፈጢሩ። ህዝቢ ኤርትራ ኣብቲ ናጽነቱ ንምርግጋጽ ዝተጓዕዞ ነዊሕ ዓመታት ናይ ቃልሲ ንፊት ንፊቱ ዝመጽዎ ጸላእቱ ጥራይ ዘይኮነ ስዒሩ፣ እንተላይ ንተበራራዪ ዝርያ ርእሰ ሓያላን ስዒሩ ዝተዓወተ ህዝቢ እዩ ህዝቢ ኤርትራ። እዚ ብሉጽ ዓወት እዚ ክምዝገብ ዝኸኣለ ግን ብሳላቲ መሪሕ ውድብ ህዝባዊ ሓይልታት ደሓር ህዝባዊ ግንባር ንህዝቡ ኣንቂሑ፣ ወዲቡን ኣዕጢቑን ሳላ ዝተቓለሰ እዩ። ከምቲ ብቋንቋ ትግረ ሸዓብ ኤርትርያ ኩልዶል ንዙም ሸዓብቱ፣ ተንዚም ጀብሀት ሸዕብየት ሄኒ ፍንቱይቱ ዝተባህለ ኣማን ብኣማን ነዚ ኣቐዲምና ዝጠቐስናዮ ሓቂ ኣማን ብኣማን ዘራጉድ እዩ። ምስጢር ዓወትና ድማ ትማሊ ይኹን ሎሚ ከምኡ እውን ንቐጻሊ ሓይሊ ረቂቕ ውዳቤና እዩ። ውዳቤ እዩ ሓይሊ። ብኣንጻሩ ኸኣ ዘይተወደበ ህዝቢ ንነብሱ ኣየስርርን፣ ከም ሳዕቤኑ ኸኣ ሽሻይ ተጻባእቱ ይኸውን። ህዝቢ ኤርትራ ግን ብሳላቲ ኣብ ግዜ ሓርነታዊ ቃልሲ ዘጥረዮ ሰውራዊ ንቕሓትን ብድሕሪ ናጽነት እውን ዝደገሞ ሃገር ዝሰረቱ ንጹር ሃገራዊ ሓበራዊ መረዳእታን ኣብ ዓለም ከም ሃገርን ህዝብን ሕፉር ህዝቢ ኮይኑ ይቕጽል ኣሎ። ንሕጂ እምበኣር ተኸታተልቲ ኤርትርያን ሜድያ ኔትወርክ ካብዚ ሰረተ እምነት እዚ ከይወጻና ኣብ ግዜ ሓርነታዊ ቃልስና ኣብቲ ቃልሲ ብፊተ መሪሕ ተዋሳእቲ ኮይነን ኣብ ምንቃሕን ምውዳብን ህዝቢ ዝሰርሓ ዝነበራን ከምኡውን ኣብ ውዑይን ዝሑልን ናይቲ ቃልሲ ተሰሊፈን ዝተጋደላ ዝጋደላ ዝነበራን ገና እውን ክሳብ ሕጂ ካብቲ መስመር ፈልከት ከይበላ ዝሰርሓ ዘለዋን ኣብ ብዙሕ ሓፋሽ ህዝብና እውን ብዝኽረንን ብኣበርክቶአንን ተዘከርቲ ዝኾና ክልተ ኣጋይሽ ኢና ቀሪብናልኩም ዘለና። እቲ ዛዕባ ተዘዝታዊ ተሰውጦ መታን ከሕድር ድማ ኣብ ክንዲ ኣነ ኣጋይሽና እከለን እከለን እየን ዝበሃላ ዝብለኩም ባዕላተን ክላለያኹም እየን። ብቐጥታ ናብኣተን ከብለኩም እሞ ኣጋይሽና ብቐዳምነት ንዕድሜና ኣኽቢርክን ኣብ ፈነወ ስቱድዮ ኤርትርያን ሜድያ ኔትወርክ ምርካብክን ኣዝየ የመስግነክን። ንዕላልና ንምጅማር ፈለማ ሙሉእ ስምክን ንተኸታተልቲ ብምሕባር ዕላልና ክንፍልሞ። ብመጀመርታ ንኸምዚ ዝነበርናዮ ካብ ቀላይ ብፍንጃል ንዝሰራሕናዮ ስራሕ ኣብ ውሽጢ ሰውራ ኤርትራ ምስ ብጾትና ምስ ኩሎም ሓይልታትና፣ ዝያዳ ድማ ኣብ መስርሕ ናይ ቃልሲ ነዛ ሃገር ክውንቲ ንምግባር ወይ ሃገር ንምግባር ዝሓለፉ ሰማእታት እንዳመስገንኩ፣ እሶም ስለ ዝሓለፉለይ ኣነ ብህይወት ጸኒሐ ኣብዚ ከምዚ ኢለ ክዛረብ ሓበን ይስምዓኒ። ዓወት ንሰማእታት እብል። ስመይ ሽዋይነሽ ኪሮስ፣ ሳጓይ ትሪኒዳድ እበሃል። ኣባል ሚኒስትሪ ዞባዊ ምምሕዳር፣ ሕጂ ኣብ ግዜ ሰውራ ድማ ጀማሂር ናይ ከባቢ ሰሜን ነይረ ማለት እዩ። ጽቡቕ። ነዚ ዕድመ እዚ ዝገበርኩምልና ብጣዕሚ የመስግነኩም። ሽመይ ጽገ ኣለም እበሃል፣ ሳጓይ ከኣ ጭብ እበሃል። ኣባል ሚኒስትሪ ምክልኻል እየ። ሕጂ እውን ኣብኡ ኣለኹ ማለት እዩ። ቅድም ከኣ ኣባል ጀማሂር ሰሜን ነይረ። ጽቡቕ። እቲ ቃልሲ ብመሰረቱ መታን፣ እቲ ዕላል ብመሰረቱ መታን ክተሓሓዘልና፣ ናብ ቃልሲ መኣስ ኢኽን ተሰሊፍክን? ፈለማ ትሪንዳድ። ኣብ ቃልሲ ኣብ 1975 ዕለት 26 ወርሒ 5 ተሰሊፈ። ድሕሪኡ ናበይ ተመዲብኪ ፈለማ? ታዕሊም ኣቲና፣ ግቡእ ወታደራውን ፖለቲካውን ትምህርቲ ድሕሪ ምፍጻምና፣ ኣነ ቀጥታ ካብታ ኮርስ ኣነ ጥራሕ እየ ናብ ክፍሊ ህዝቢ ተመዲበ። ቀጥታ ናብ ክፍሊ ህዝቢ ተመዲበ። ኣብ ክፍሊ ህዝቢ ናይ ሳሕል ንሓደ ዓመት ሰሪሐ። ድሕሪኡ መጀመርታ 77 መወዳእታ 76 ናብ ዛግር መጽየ። ኣብ ከበሳ ማለት እዩ። ሰሜን ተባሂሉ ዝፍለጥ ኣብቲ እዋን። እወ። በዚ ኣጋጣሚ ኣብ ሳሕል ምሳይ ኣዝያ ንጥፍቲ ክዝክራ ዝደሊ ስውእቲ ጅምዓ ትበሃል ብጸይቲ ነይራ። ኣብ ከባቢ ሳሕል ህካኖ ግዝግዛ ዝበሃል ቦታ ኢና ሰሪሕና። ምስቶም ኣለዉ ዝበሃሉ ካድርታት ናይ ዓማ፣ ብፍላይ በዓል ሓሊብ ሰተ ወዘተ ዝበሃሉ፣ ምስኦም ብዙሕ ግዜ ኢና ኣብ ፖለቲካዊ መዳይ ንቆራቆስ ነይርና። በቲ ኮይኑ በቲ ግን ዕዉት ዝኾነ ናይ ህዝባዊ ሓይልታት ፖለቲካዊ ባህልን ላህመትን ኣረጋጊጽና ኢና እብል። ኣብቲ እዋንቲ ሽዑ ዝጀመረ እዩ። ናይ መጀመርታ እዩ ነይሩ ክብል እደፍር። ኣብቲ እዋንቲ ክፍሊ ህዝባዊ ምምሕዳር ብደረጃ ህዝባዊ ሓይልታት ብፍላይ ኣብቲ ከባቢ ማለት እየ። ካብኡ ንዛግር ተመዲበ ንከበሳ ወፅየ ማለት እዩ። ኣብ ከበሳ ድማ ኣባል ክፍሊ ህዝባዊ ምምሕዳር ኮይነ፣ I mean፣ ጀማሂር ኮይነ ኣብ ከባቢ ዛግር ከም ቀወምቲ ምስ በዓል ጽገ ንገለ ኣዋርሓት፣ ካብኡ ናብኡ ግን እንዳተንቀሳቐስኩ በዓል ዓዜን ኳዜን ክሳብ ገረሚ ገለ ደፈረ እየ ዝንቀሳቐስ ነይረ። ስለዚ ማለትሲ እቲኣ መዋእል ናይ ገድለይሲ ኣብ ካርነሽም፣ ኣብ ባሕሪ ካርነሽም ክሳብ ምዝላቕ፣ ድሕሪ ምዝላቕ ድማ ኣብ ባሕሪ ከም ዝመስል፣ ድሕሪኡ ድማ ናጽነት መጺና ንሄና ምሳኹም ንዛረብ። ጽብቕቲ ሪንዳል። እታ ኣብ ሰሜናዊ ባሕሪ ዝነበረት ናይ ታሪኽ ባሕሪ እውን እያ። ናይ ታሪኽ ባሕሪ እሳ ብሰፊሑ ክንመጻ ኢና። ናብ ጽገ ኣለም ክምለስ። ኣንተይ እውን ኣጉዲልክላ ኣለኺ፣ ጽገ ኣለም ጥራሕ ንብል ኣለና። ሓደ ዘኹርዕ መዓርግ እውን ኣሎ። ሜጀር ጽገ ኣለም ኢኺ። ክትቅጽሊ መዓስ ተሰሊፍኪ? ብ1976 እንደ ተሰሊፈ፣ ወርሒ 3 ኣብ ፋሕ ዝበሃል ቦታ ተዓሊምና ማለት እዩ፣ ን6 ወርሒ። ካብኡ ንከበሳ ጀማሂር ተመዲበ ማለት እዩ። 76 ሲ ኣብ ጀማሂር ሄልና ኣብ ዛግር ኢና ጀሚርናዮ ማለት እዩ። ብሓደ ኢኽን? ብሓንሳእ ኢና። ክሳብ ምዝላቕ ከኣኒ ኣብኡ ነይርና ማለት እዩ። ካብኡ ንሳሕል፣ ንሰሜናዊ ባሕሪ ኣብ 78 ምዝላቕ ማለት እዩ። ናብ ሰሜናዊ ባሕሪ ፊሸይ መራራ ነይረ ማለት እዩ። ካብ ፊሸይ መራራ ከዓ እቲ ኩነታት ዝምግባል ስለ ዝነበረ፣ ናይ ጸላኢ ምንቅስቃስ ስለ ዝነበረ፣ ንፊሸይ መራራ እውን ጸላኢ ይወርድ ስለ ዝነበረ፣ እቲ ደጀን ናህና ከዓኒ ንዓንሰባ ተቐይርና ማለት እዩ። ዓንሰባ ክሳብ 74፣ 84 ወርሒ 6 ኣብኡ ነይረ ማለት እዩ። ድሕሪኡ ዘጋጠመ ነገር ስለ ዝነበረ፣ ድሕሪኡ ቀስ ኢልና ክስታይ ንገብሮ ማለት እዩ። ጽቡቕ፣ እሞ ትሪንዳድ ናባኺ ተመሊስና ኣለና። ሕጂ ብስፍሓት ነቲ ታሪክ ክንኣትዎ ኢና። ኣቐዲምክን ኣብ ሰብዓታት ከም ተሰለፍክን ኢኽን ክትገልጻሉ ጸኒሕክን እሞ፣ ጥር ኢልክን ናብቲ ቃልሲ ዲኽን ተሰሊፍክን ወይ እውን ንኽስለፋ ዝደረኸ ረቋሒ ነይሩ እዩ ቅድሚኡ? ውዳቤታት እንታይ ነይሩ ቅድሚ ምስላፍክን ዝነበረ? ናብ ንቕሓት ዘምጽእ ሓይልስ እንታይ ነይሩ? ኣብቲ ናይ ውዳቤ ኣቲና ክንዛረብ ፈለማ። ትሪንዳድ። ርግጽ እዩ፣ እዚ ግፍዕታትን ስርዓት መግዛእቲ ሃይለ ስላሰን ኣዝዩ መሪር እዩ ነይሩ። ኖንዶ ነቲ ልቢ ዝገበረስ ነቲ ኣብ ማህፀን ኣዲኡ ዘሎ እውን ዝሳቒ ዓይነት ኣገዛዝኣ እዩ ነይሩ። ስለ ዝኾነ ድማ ምስ ምምጻእ ሰውራ ኤርትራ፣ እቲ ኣብ ከባቢ ሰብዓታት፣ 73፣ 74 ኣዝዩ ውዕውዕ ዝኾነ መንፈስ፣ ዝያዳ ድማ ኣእምሮና በሲሉ፣ ኣነ ኣብቲ እዋን እቲ እየ ዝያዳ ድምሰጥ ብቓልሲ፣ ሓይሊ ህዝባዊ ግንባር፣ ሓይሊ ህዝባዊ ሓይልታት እንዳሓየለ፣ በቲ ድማ ሓይሊ ናይ ተጋድሎ ሓርነት ኤርትራ እንዳሓየለ መጽእ። ኣብዚ ህሞት እዚ ብዙሕ ኣብ ውሽጢ ኣብያተ ትምህርቲ ይዝከረኒ፣ ኣብ ቤት ገርጊሽ ክመሃር ከለኹ፣ ብዙሓት መንእሰያት መጺኦም ኣብ ግዜ ዕረፍቲ ይእኩቡና ነይሮም። ብዙሓት መንእሰያት ካብ መንደፈራ፣ ካብ ገለ መጹ። ኩነታትና ከምዚ እዩ፣ እቲ ፖለቲካዊ ኩነታት፣ እቲ መባእታዊ ዝኾነ፣ ልዕሊ ኩሉ ድማ ብዛዕባ መግዛእቲ። እዚ ከም ላህመታዊ ክስታይ ኮይኑ ኣብ መንፈስና እንዳሓደረ ክኸይድ ከሎ፣ ኣነ ኩሉ ግዜ ኣበይ እዩ ዝርከብ እቲ፣ ንመን መዓስ ኢና ንረኽቦም እዚኦም፣ መን እዩ ክውድብ ዝኽእል ዝብል ኣጋጣሚ ጊደይ፣ መምህር ጊደይ ትበሃል። ኣብ ባትካላ ድዩ ነፋሲት እንዳተመላለሰት ትምህር፣ ንሳ ትረኽበኒ። ኣብ ገለ ኣጋጣሚ ኢና ነዕልል። ኣብ ዕላል ሕጂ ብዛዕባ ሓደ ሓደ ማሕበራዊ ሕቶታት ይለዓል። እወ፣ ኣምሓሩሲ ኣብ ኣቀራርባ መሰጥቲ እዮም ደቂ ኣንስትዮ ወዘተ ዝብል ዘረባ ነይሩ ኣብቲ ዕላል። ኣነ ሕጂ ይቃወም። ኣምሓራይ ኣምሓራይ እዩ። ገለ መለ ገለ ኢልናሲ ኣብኡ ናይ ተቃውሞን ገለን። ጌና ቆልዓ ከለኺ። ኣታካ እዚኣ ጊደይ ኣታክ ትገብረኒ። ደገ ምስ ወጻና፣ ከምዚ ዶ ከምዚ ዶ ገዛ ምጽእ ክንራኸብ ትብለኒ፣ ንራኸብ። ሬዲ ጸኒሐ፣ ተመሲጠ፣ ኣብታ ስራሕ ይኣቱ። ኣጋጣሚ ደቂ ዋህዮይ ናብአን ትወስደኒ፣ እተን ወዲባተን ዝጸንሐት፣ ኣብርሀት በይን፣ ኣስመረት በይን፣ ሕጂ ሽማ ረሲዐዮ። ኢትዮጵያ ክፍሊ ዜና ነይራ ዳሕራይ፣ ኢትዮጵያ ሓርነት ማለት እየ፣ ወዘተ ኮይንና ብሓንሳብ ነይርና። ተወዲብና ኣዝዩ እታ ገዛ ብዙሕ ኣይጸንሐትን። ኣነ እውን ኣብኡ ብዙሕ እቲ ተወፋይነተይ ይኹን ዋላ ገለሲ ጽቡቕ ነይሩ ክብል ደፍር። እታ ገዛ ከባቢ እንዳ ዶርሚኔቲ ገዛ ኸንሻ እያ። ዳርጋ መዓስከር ናይ እንዳ በዓል ቫይናክ እያ ነይራ። ብውሕዱ ሓደ መስርዕ መጽእ፣ ኣብኡ ተዋዳዲቡ ንስራሕ ይከፋፈል። ንሕና ድማ እቲ ዘድሊ ጠለባትን ንጥፈታትን ወይ ናይ ቦታ ምሕባር ድዩ ወይ ናይ ገለ እንዳገበርና ብሕጽር ዝበለ ከምዚ መስል። እታ ገዛ ከምኡ ኢላ ክትቅጽል ከላ ግን ኣጋጣሚ ክገልጾ ካብ ጀመርክዎ፣ ሓደ ካብ ኣባል ናይ ክፍሊ ፈዳይን ይስልም። ኣቦይ ሃብተ ንብሎ፣ ዓቢ እዩ ብዕድመ። ሕጂ እንታይ እዩ እቲ ምስላም ናቱ፣ ቁሩብ ሓደ ሓደ ጌጋታት ነይርዎ እዩ ኣብቲ ማሕበራዊ ጠባያቱ። ንሕና ግን ከም ዓቢ ከም ኣቦሲ ኣብ ኩሉ ከም መንእሰይ ክጋገ ይክእልን እዩ ኢልና ሓንቲ ምኽሪ ንህቦ እታ ወሃዮ። ኣብዛ ገዛ ጉድጓድ ኳዓተልና ኢልናያ። ንብረት ኣሎ፣ ሳይለንት ኮልት ኣሎ፣ ካልእ ካልእ ንእግሪ መንገዶም ክጥቀምሉ ዝኽእሉ ካልእ እውን ኣቑሑት ነይሩ። እቲ እዋንቲ ዝዝከረኒ ሓደ ዲፕሎማሲ ዝተማረኸ ነይሩ ካብ ናይ ዓዲ እንግሊዝ፣ ናቱ ንብረት እውን ነይሩ፣ ንዑ እውን ኩሉ ጠቓሊልና እዛ ኩነታት እንዳ መረረት ትኸይድ ኣላ። ምንቅስቓስ ንርኢ ኣለና። ሕጅስ ከይንጥቆም ኣይፍለጥን እዩ እሞ ገለ እንተመጹና ኣብዚኣ ኹዒትካ እዚ ኣቑሑት ከነእትዎ ኢልናዮ። ንመሃረሉ ወረቓቕቲ መጻሕፍቲ ነይሩ። ሕራይ ኢሉ ኹዒቱልና፣ ኣብኣ ድማ ተቐቢራ። ምስ ሰለመ ግን ዳይረክት መጺኡ ነታ ጉድጓድ እዩ ኹዒትዋ። መጺኡ ኣብዚኣ ኣላ ኢሉ፣ ብሓንቲ መዓልቲ እያ ነይራ። ማይ ድምነትን እንዳ ደርሚኔቲ እንዳ ኣብርሀትን ብሓንቲ መዓልቲ እያ ነይራ። ኣብቲ ከይዶም ካብኡ መጺኦም ነዛ ጉድጓድ ኩዒቶማ ዝነበረ ንብረት ነብርሀት ከም ዘይትትስእ ቀጣቒጦም ኣብቲ ዓባይ ማኪና ከም ዕንጨይቲ ደርብዮማ። ኣስመረት ሃዲማ ኣብ ሓንቲ ንእሽተይ ገዛ ነይራቶም ወሪዳ ኣብኣ ትሕባእ። እተን ካልኦት እንዳ ጎረቤት ይሃድማ። ሕጂ ኢንኬዝ ኢልና ነዊሕ ኣስካላ ኣቐሚጥና ነይርና ብድሕሪት ናይቲ ገዛ። ተመጺኦምናሲ ንደገ ክትወጽእ ኣይትኽእልን ኢኻ፣ በታ ኣስካላ ደይብና ንመቓብር እንዳ ማርያም ኢኻ ትሃድም። እሰን ብኣ ገይረን ናብኡ ከይደን፣ ኣስመረት ድማ ኣብታ ገዛ ንእሽተይ ተሓቢኣ። ኣብታ ንእሽተይ ገዛ ትሽዓተ ቡምባ ቻይና ነይረን። ሕጂ ፈቲሾም ኣብዚ ሰብ የሎን ኢሉ ሓደ ኣምሓራይ ኣትዩ ንኹሉ ፈታቲሹ ኣብታ ኣስመረት ዘላታ በጺሑ ሰብ የብሉን ኢሉ ወጺኡ ከይዱ። ኣብታ ጎረቤት ድማኒ ኮማንድስ ነይሩ። ኮማንድስ ወታደር ኤርትራዊ እዩ ግን። ሕጂ ኣስመረት ምስ ቢጃማኣ እያ፣ ሸበጥ እውን የብላን። ብኡ ነጢራ ናብቲ ኮማንድስ ኣትያ። ተቐተልካኒ ሓወይ ብኢድካ ካብ በምሓራ። እንተ ምሒርካኒ ድማ ታሪኽ ትሰርሕ። ሕጅስ ኣብ ሓንቲ ቦታ ኣብጽሓኒ በጃኻ፣ ኩሉ መሊኦሞ ኣለዉ እዚ ትብሎ። ነጸላን ጫማን ሂቡ ንዓ፣ ገዛና ቀረባ እዩ ነይሩ። ኣብ ከባቢ እንዳ ክንክን እዩ ነይሩ፣ ጥቕኦም እዩ ነይሩ። ወያ ትመጽእ። ሰንበት እዩ ነይሩ። ኣይ፣ ሕጂ ደኣ ከይንድቅስ ገለ ብላ፣ ደሓን ተስእ ጥራሕ ትብለኒ። ሕጂ ብዙሕ ግዜ ትግርኛ ብዙሕ ኣይትኽእልን እያ። ተነስ ገለመለ ኢላ ብኣምሓርኛ ተዛሪባኒ። ኣነ ሕጂ ኩሉ ግዜ ሬዲ እየ። እቲ ኩነታት ይሪኦ እየ። እቲ ዝፍጠር ዝነበረ ሃዋሁ ናይ ምእሳር ናይ ምቕታል ርድአና እዩ። እዘን መንእሰያት እዚኣተን ካብ በዓል ሉልያ ኣባላታን ከምዚ ናይ ስነ ስርዓት ገብራልና ኣለዋ። ኣዚና ነመስግነን ብስም ተኸታተልቲ ኤርትርያን ሜድያ ኔትወርክ። ሕራይ ንቐጽል ትሪንዳድ። ሕጂ እዚ ኣነ ኩሉ ግዜ ሬዲ እየ ነይረ። ጫማ ናይ ሜዳ ገለመለይ ገለመለይ ኩሉ እቲ ማሕበራዊ ዘድልየኒ ንብረተይ ኣብ ትርኣስ እያ። ሕጂ እንታይ ኢለ ኣበይ ዕጥይጥ ኢለ ድቃስ ደልየ። ሕጂ ኸ ናበይ ኢና ብንዳ ራእሲ ጌርና ገለመለ ኢና ነብጽሕ ገለ ንለኣኽ ወይ ድወጹ ነውጽእ ገለ። ተስእ ተስእ ቀልጥፍ። ድሓር ምስ ኣበኽዋ ቁጽይጽ ኢለ በሊ ብርሀት ተኣሲራ እያ ገዛ ተፈትሽ እዩ። ማይ ድምነት ድማ ኣትዮሞ እዮም ትብለኒ። ብድድ ኢለ ተስየ። እንታይ ትመጸኒ ብሓንጎለይ? ንግሆ ይመጹ እዮም በዓል ቫይናክን ኣብኡ። በዓል ቫይናክን እቶም ካልኦት። ሕጂ ናብኡ ክመጹ እዮም፣ ሓለዋ ድማ ኣሎ ክተሓዙ እዮም። ብጉያ ንዕናይ ንኸይድ ናበይ? ባር ኣውቲስት ትበሃል ኣላ ኣብዚ ከባቢ ካርሸሊ። ካርሸሊ። ኣብኡ ንኣቱ። ንከታተሎ ዝነበርና ሓደ ከዳዕ ገጢሙና ደድሕሬና መጸ። ቴሌፎን ኣልዕል ከብል ከለኹ እሱ እትው ኢሉ። እንታይ ወሊዳ ወዲ ገለ ኢለ ኣነ ዕጽው ኣቢለያ። ወዲ ወሊዳ ኣላ ንዕናይ ንሆስፒታል ኢልና ካብቲ እንዳ ባር እዩ እቲ ገዛ። ካብኡ ነጢርና ወጺና። ይግድሰናን እዩ። ንኣሽቱ ኢና፣ ከም ኢራብ ኢና ንነጥር። እዚ መንገዲ ከመይ ወዲእናዮ ብጉያ ኣሽኪዕና ልክዕ ኣብዚ ስካላ ሓንካሳት ንበጽሕ። ስካላ ሓንካሳት ውርድ ኢልና ደሱ ንረኽቦ። ደሱ ተስፋጽዮን። ደሱ ረኺብናዮ። ዋይ ደቀይ ገለመለ ኢሉ ነቢዑ ሽዑ። ኣይቆረስክንን ንዕነ ካፕቺኖ ገለ። ኖ፣ ኖ፣ ንዓ በዓል ቫይናክ የብሉ። ኦ፣ ጃቲ መልእኽቲ ተመሓላሊፉ ሲ ኣጋጣሚ ቫይናክ ናብኣ ክኸይድ ከሎ ሓደ ዓቢ ሰብኣይ ዝወደይ በዚኣ ኣይትውረድ ቦታ ተባላሽያ ኣላ ምስ በሎስ ግምጥል ኢሉ። ንኻልኦት ድማ ደው ኢልና ረኺብናዮም ኢና ብለና። ቀሲንና ሕጂ መንበሪ ኢና ንርከብ ኢልና መመንበሪ ኢና ንደሊ። ኣነ ኣብዚ ሓደ ቦታ ሕባእ ኣስመረት እንዳ ሓወቦኣ ትሕባእ ኣብኡ ከለና ብቴሌፎን ጥራሕ ንራኸብ። መውጽኢ ተሳኢኑ። ብኹሉ ልኩት ኢላ ምድሪ። ስቲል ኣብቲ ገዛ እንከለና ተሓቢእና፣ ኣብቲ ንሶም ዝሓብኡና ቦታ ድማ ነይሩ መጀመርታ። ሓደ ሓላፊ ናይ ማዘጋጃ ቤት ናይ እዚ እንዳ ቢምቦር ገለመለ ተወዲቡ ነይሩ ንሓጺር እዋን። ኣቑሑት ኣለዎ ብለና። ናበይ? ኣብዚ ሕጂ ቤት ጽሕፈት ቢምቦሪ ናብኡ ሒዙና ከይድ። ጸይቅን ጽቡቕን ንገብር ኢና። እቲ ዘድልየና ኩሉ ጠርኒፍናዮ። ሬድዮ ድዩ እዚ ሓቀይ፣ ናይ ቴሌፎን ቆፎ ዶ ገለ ዶ ኣቑሑት ብዙሕ ነይሩ። ቴንዳታት ናይ ጽላል ናይ ኣብ ደገ ምስ ከድካ ትጥቀመሉ ነይሩ። ንሱ ተሰኪምና ነቲ ሳሎን እንታይ ኢኻ ትብሎ ቆርበት ብኻራ ሕርድርድ ኣቢልና በታቲኽና ካብኡ ተሰኪምና ንመጽእ። ኣቐሚጥናያ ሽዑ ንሜዳ ከም ዝወጽእ ይጠቅም እዩ ነይሩ። ካብኡ እቲ ቦታ ኣየቕሰነናን። ብየማንና ብጸጋምና ታንክታት መጻ፣ ሰብ ቀትሉ ገለ። ካብኡ ክንቅይር ኣለና ተባሂሉ፣ ነቢያት መብራህቱ ትመጸና። እሳ ካብቶም ኣለዉ ዝበሃሉ ውፉያት እያ። ንበዓል ቡሹ ብናታ መንገዲ እዮም ተቐቲሎም። ካብኡ ሒዛና ናብ በዓል ደሱ ትኸይድ፣ ኣንደርግራውንድ ኣሎ፣ ገለ ኣሎ፣ ኣብኡ ክልተ ቅነ ኮፍ ኢልና። መውጽኢ ስኢንና ማለት እዩ። ብዙሕ ግዜ ከዱ ፈተነ ገብሩ። እዚአን ነጭ ለባሽ ዝበሃላ ገለ መለ ተኣኪበን ዝጸንሓ። ናብኡ ምስ ከድና ግን ካብ ዓዲ ንፋስ ጓል ኣቦይ ጊላዝጊ፣ ደቂ ኣቦይ ጊላዝጊ ኩለን ውድባት እየን። ይገርመካ እዩ። ክልተ ካብአን ሓንቲ ካብአን ትመጸና። ሳባ ሽማ። ውድባት ድየን ንሰንከ? እዋ፣ ሳባ ሽማ ኣብታ ቦታ ዘለናያ በዓል ቫይናክ እውን ምሳና ኣለዉ። ደንጒኹም፣ ሽዑ ኣብቲ እዋንቲ ምናልባት ጉባኤታት ክካየድ መደብ ነይሩ፣ ናይ በዓል ቫይናክ ምድንጓይ ኣሻቒሉ፣ መንገዲ ኩሉ ስለ ዝተዓጽወ፣ ዋላ ጋንታ መጺኣ ተኹሲ ከፊታ ክትወስደኩም መደብ ኣሎ። ሕጂ ግን ጸገምኩም እንታይ እዩ ኢሎምኹም? እታ ጋንታ ክትመጽእ እያ። ኣብ ከባቢ እንታይ ይበሃል ተጸግዑ ገለመለ ኢሎም ይብሉኹም ኣለዉ ኢሎም። ኣይንኸይድን ኢና፣ ኣይትመጽን እያ እታ ጋንታ ድማ ትመለስ፣ እዚአን እየን ጸገምና ኢሉ። ነዚአን ደኣ ባዕለይ ኣለኽወን ትብለና ንሳ። ንዕበል ውሰድየን። ኣጋጣሚ ወጺእና ከክልተ ሓንቴና ክስታይ ሂቡና። እንታይ እሰን? ከኒና ዝቐትላ እዋ። እወ፣ እወ። ኣብ ጽንኩር እዋን ማለት እዩ። እወ፣ እታ ከኒናና ሒዝና። እወ። ሕጂ ኣነ ኣጋጣሚ ስመረት ቁሩብ ዝሕል ኢላ እያ። ብሓንሳብ ንኸይድ ኔርናስ ኣብዚኣ ኣቐሚጠያ። ኣብ ከባቢ ባሊሜኪ እቲ ናይ ዋርድያ ምስ በጻሕና ኣምሓራ ይድህለና፣ ሓደ ኮማንድስ ይድህለና፣ እስኺ ስለምንታይ ጸሊም ተኸዲንኪ ብለኒ ንዓይ፣ ሓወይ ሞይቱኒ ገለመለ ብሎ፣ መን ቀቲልዎ ኣምሓራ ብሎ፣ ኣምሓራ ዶ ቀተልቲ እዮም ኢሉኒ። ኖ ኖ እንድዒ ሰኺሩ ግዲ ኮይኑስ ረኺቦሞ ገለ ኢለ ኣማሳሚሰ። ሓሪቑ ነቲ ኣምሓራ ይጽውዖ። እታ ትኸይድ ዘላ ሕጂ እታ ኣድጊ ናህና ኩሉ ሞዴስና ገለመሌና እዩ ተጻዒኑ። ንሱ ከይረአ ስለ ዝፈርሀት ሳባ ነታ ኣድጊ ክትመልስ ኢላ ምስ ከደት ድንን ኢላ ኣብዚኣ ቁምጣ ሞታንት ነይራ እታ ክሳብ ኣብዚኣ ትበጽሕ። ሕዛእ ተጋዳሊት እያ ናይ ወንበዴ እያ ይብሎ ነቲ ኣምሓራይ። ንዓ ብበትሪ ደሪዑ ደሪዑ። ሕጂ እታ ሓፍታ ቬሪ ኣክቲቭ ብጣዕሚ ንፍዕቲ ጽቡቕ ምውህሃድ ዘለዋ ምስኦም እያ ምስቶም ዋርድያ። ብማዕዶ ሪኣህና ደኺመን ስቐሰይ እንዳላ መጻ ነይረን። ኣነ ድማ ኣብኦም ምስ በጻሕኩ እታ ከኒና ናይ በይነይ ስለ እንተወሲደ ንሳ ክትተርፍ እያ። ተጠንቀቓ እንድሕር ሒዞምኽን እዚአን ኢኹም ትወስዱ ኣብዚኣ ከለና ከይተምጽኣልና ኢሉና። ደንጉያ ኣስመረት ኢለ ቀልጥፊ ጥራሕ ብላ ንዓ እታ ሓንቲ ክህባ ነው። ደሓር ኢትዮጵያ እንዳጎየት መጽያ። ምነው ገለ መለ ኢላ ንዕኡ ደራሪዛ ገለ ጌራ። ደሓን እዮም ኣምሓራ ሰብ። እዚኣ ምሳይ ትኸይድ ኣላ። ጽባሕ ምሳኻ ክትሓድር እያ ትብሎ። መሓልለይ ኢልዋ። ርኢኒ ግን ኢድካ ሃቢ ኢሉኒ። ኢደይ ርእዩ። ምሽ ክጽህ ክኸይድ ትብልኒ ኣለኻ ኢሉኒ። ኖ ኖ ሻሂ ከቀባብሎም። እዚ ኢድ እዚ ክጽህ ይክእልን እዩ ኢሉኒ። ሓቅኻ ግን ከቀባብሎም። እሞ ምሸት ደይ ሒዝክያ ደይ ትምለሲ ይብላ። ሕራይ ጥራሕ ኣሕልፈና እምበር ምሸትሲ ምሳኻ ከም ትሓድር ብሎ ትብሎ። ተሓሒዝና ኩላኽን ሕለፋ ኢሎምና ሓሊፍና። ይገርመካ እዩ፣ ኣብ እንዳ ኣቦይ ባሹ፣ እንዳ ኣቦይ ጊላዝጋ ኣቲና፣ ክልቲኦም ሰብኣይን ጸኒሖም፣ ሰበይትን ጸኒሖምና፣ ጽቡቕ ኣቀባብላ። ኣበይ እዮም ንሶም? ኣበይ ቦታ? ዓዲ ንፋስ። ጠሚና ኔርና፣ በሊዕና፣ ሰዓት 1 ልክዕ እንተ ደኣ ሰሊጡና 1 ክንኣቱ ኢና ኢሉና ባይና። ንሱን ራሻይዳ ንብሎ ብጻይናን ነይሩ። ሳልሳይ እዚ ሰብኣይ፣ እዚ ውድብ ዝነበረ፣ ቁሩብ መሊቋተይ ኣቱ ኣይከኣለን፣ ንሜዳ ክወጽእ እውን ዝኽእል ኣይመስልን እዩ ነይሩ። ንሱ ሳልሳዮም ብሓንሳብ መጺኦም፣ ንሱ እዩ ዓናቒፍዎም፣ ኣዳናጒዎም። ተተሓሒዝና ሰዓት 1 ፈረቓን ካብኡ ኣብታ ከባቢ መዕቆቢቶም ኣላ ድፋዕ ንታሕቲ ወሪድና ማለት እዩ፣ ንባሕሪ ገጽ። ድሕሪኡ ክፍሊ ታዕሊም በጺሕና። ክፍሊ ታዕሊም ድማ ተዓሊምና ከም ዝብለካ ናብ ከምዚ መጺና ንብለካ። ናብ ክፍሊ ህዝቢ ኣቲኺ። ካብኣ ክንቅጽላ ኢና ደሓር። ናባኺ ምለስ ሜጀር ጽገ ኣለሙን። ተኸታተልቲ ኤርትርያን ሜድያ ኔትወርክ፣ ኣጋይሽና ከም ትሪእዎን ዘለኹም ኣዝዩ ሰፊሕ ዕላል እየን ኣዳልየናልና ዘለዋ። ሽዋይነስ ኪሮስ ትሪንዳድ ከመይ ኢላ ናብቲ ቃልሲ፣ መሰረት ናይቲ ቃልሲ ዝኾና መንቋቋሕታ እንታይ ከም ዝነበረ ገሊጻ ኣላ። እዛ ሕቶ እዚኣ ብቐጥታ ናብ ሜጀር ጽገ ኣለም። ኣነ እኳ ብዙሕ ከምዚ ውድብቲ ገለ ኣይነበርኩን። ዋላ እቲ ዕድመ እውን ከምኡ ዘብል ኣይመስለንን። ማለት ኣፍልጦ እውን ኣይነበረንን። ግን ኣብቲ ከባቢና ብዙሕ ግፍዕታት ይፍጸም ነይሩ እዩ። ምእሳር ነይሩ፣ ምቕታል ነይሩ። ሕጂ ናይ ማለት በቲ ከባቢ በዚ ናይ በዓል ገደም ደሎ ሕጂ ቦታታት ማለት እዩ። ሕርጊጎ። ሕርጊጎ። ኣብ ሕርጊጎ ብዙሕ ግፍዕታት ይፍጸም ነይሩ። ማለት ካብ ኣስመራ ንሕና ምስ ተወለድና ብምኽንያት ስራሕ ኣቦይ ባጽዕ ነይሩ። ባጽዕ ኢና ዓቢና ማለት እዩ። ኣስመራ ቀዳማይ ክፍሊ ተጀሚረ ነይረ። ካብኡ ካብ ካልኣይ ክፍሊ ኣስመራ፣ ባጽዕ ኢና ወሪድና። ባጽዕ ሕጂ ኣነ ኣብ ሕንጥብሎ ዝበሃል እየ ድመሃር ነይረ። ሕጂ ኣብቲ 74 ዕግርግር ነይሩ፣ ናይ ሽዑ ሓምሻይ ክፍሊ ተማሃሪት ነይረ ማለት እዩ። ዕግርግር ውጹ ብሉና ንወጽእ፣ በዓል ምርያም ኣስረስ ንሳተን እየን ነይረን ዝያዳ ክስታይ ዘብላ። ካልኦት እውን ነይሮም፣ ዝያዳ ንዓኣ እየ ዝዝክር። ወደብቲ ኣካላት ድዮም? ማለትሲ እቲ ምንቅስቃስ ናይ ተምሃሮ ነይርዎም። እዋ። ማለትሲ ኣብቲ ንሕና ዝነበርናዮ እውን ነይሮም። ደሓር ዝረኣናዮም ማለት እዩ። ንዑ ናይ በረኻ ንኸይድ ኢሎምና ከይድና። ንሳቶም ውድባት ስለ ዝነበሩ ይራኸቡ ነይሮም። ንኸይድ፣ ባዕሉ እንክሉ ገለመለ ንኸይድ በጺሕና ንመጽእ። እቲ ተምሃራይ ዕግርግር ምስ ኮነ ንወጽእ፣ ወጺእና ንኸይድ ምስኣቶም፣ ኣብኡ ረኺቦሞም መጹ ማለት እዩ። ሕጂ 75 ክንስለፍ፣ ንሰለፍ ኢሉና፣ ንኸይድ ኢልና ንኸይድ። ልክዕ ከምዚ ዝብለካ ዘለኹ ዕግርግር ክኸውን ከሎ ንኸይድ፣ ሓንሳእ ከኣ ትምህርቲ ቀጺዕና ንወጽእ። ሕጂ ንሳቶም ይራኸቡ፣ ንሕና ከኣ ጋባ ንኣሪ። ናይ ጋባ ቦታ እዩ እቲ ቦታ፣ ዓካት ነይሩ፣ ንኣሪ። ሕጂ ክንጋደል ንብሎም ማለት እዩ። ሽዑ 06 ዝነበረ ማለት እዩ፣ ፈዳይን ብርሃነ ኣፍሮ፣ እዋ። ስዉእ ብርሃነ ኣፍሮ ነይሩ። ረኺብና ክንጋደል ኢና። ንምንታይ ክትጋደሉ ኢልና፣ በታ ዝበሉና ናጽነት ከነምጽእ ኣምሓራ። ሕጂ ኣብቲ እዋን እቲ መዓት ክስታይ ነይሩ ማለት እዩ። እዚ ናይ በዓል ሕርጊጎ ዝብለካ፣ ኣብ ባጽዕ እውን ምእሳር ገለመለ ብዙሕ ክስታይ ስለ ዝነበረ፣ ቁሩብ ኣብቲ ቤት ትምህርቲ ከኣ መምህር ኣለም ዝበሃል፣ ኤልሳ፣ መምህር መሓሪ፣ እዚኦም ሕጂ ውዱባት እዮም ነይሮም። ናይ ተጋድሎ ሓርነት እዮም ከምቲ ክስታይ መስለኒ። ሕጂ ክትጋደሉ እንድሕር ደሊኹም ገለ ኢሎም ክስታይ ይገብሩ። እንታይ እቲ ገድሊ ከማን ብዙሕ ክስታይ ኣይነበረንን። ግን እንኩሉ ንኸይድ ኢና፣ እሱ ማለት ድዩ ኢለ ኣነ ሕጂ ንመምህር ኣለም። ስቕ በሊ፣ ስቕ በሊ ኢሉኒ ሽዑ ማለት እዩ። ግን ትኸዱ እንድሕር ኮይንኩም ከነውጻኩም ንኽእል ኢና ንናጽነት ኣምሓራ ገለ ኢሉ። ሕጂ ካብኡ እዩ እቲ ኣፋፍኖት። መንቋሕቋሕታ ትጅምር ዘላ። ንብርሃነ ኣፍሮ ሕጂ በይ ትረኽብዮ ኣለኺ? ኣብ እንኩሉ። እንኩሉ። ሕጂ እቶም ውዱባት ዑመር ውድብ እዩ። ወዲ ማለትሲ ደቂ ክላሰይ እዮም ንዓይ፣ ሻድሻይ ክፍሊ ኢና ነይርና ሽዑ ማለት እዩ። ዑመር፣ ዓብደላ፣ ሳይቕ፣ ያዕቆብ ያሲን ድዩ ያዕቆብ ገለ ዝበሃል እውን ነይሩ። ንሳቶም ሕጂ ፍልይ ኢሎም ኣብሉ። እቶም ካልኦት ግን በዓል እስትራሓስ እስቲፋኖስ፣ ስውእቲ እሳ እውን ሕጂ፣ ካልኦት እውን ነይሮም። ኣብቲ ክስታይ ስቕ ኢልና ንሕና ነብል፣ ንስኹም ተመለሱ፣ ግን ንኣሽቱ ኢኹም ኢሎም እዮም ንዓና ክስታይ ዘብሉና። ምናልባት እውን ክውድቡና ደልዮም እውን ክኾኑ ይኽእሉ። ኣብ መወዳእታ 75 ማለት እዩ። 74 ተጋደልቲ ዝነበራ ዝተመልሳ ባሕሪ ባራ፣ ትዕበይ ሳቕን ሊደይ፣ ሕጂ እንዳ ሚንሽፔላ፣ እዚኣ ትዕበይ ሳቕ ከኣ ድጓና ኣላ ማለት እዩ። ሽዑ ንሳተን ተመሊሰን ቁሩብ ጸገማት ስለ ዝነበረ፣ ጥሜት ነይሩ እዩ፣ ክምለስ ዝደልስ ይምለስ ነይሩ ማለት እዩ። ሕጂ ንሳተን ስለ ዝተመለሳ፣ ንሕና ንፈልጦ ክስታይ የብልናን፣ ንዓኣተን ሒዝናየን ንኸይድ ተባሂልና፣ ኣነን ጓል ማሽን ኢና ማለት እዩ፣ ጊደይ ማሽላ ሕጂ ብኣካል ክልቲኤን ክንጋደል ንኸይድ ማለት እዩ። ከድና፣ ሕጂ እንታይ ይብሉና፣ እቶም ሒዞምና ዶ ሰሙን ኢና ተጓዒዝና ብበዓል ንሽዕብ ንኽንበጽሕ ማለት እዩ። ጠውዮም፣ ክልተ ውድባት ስለ ዝነበራ፣ እቲኦም ከይረኽቡና ይደልዩ። ሕጂ ናበይ ኢኽን ትደልያ? ኣብቶም ሰብ ጃኬት ኢልናዮም። ሰብ ጃኬት እዮም ቅኑዓት ኢና ንበሃል፣ በዛ ኣይንፈልጦምን እዮም። ሰብ ጃኬት ከኣ ህዝባዊ ሓይልታት እዮም። ህዝባዊ ሓይልታት፣ ናብ ህዝባዊ ሓይልታት ኢና። በቃ ናብኡ ኢኽን፣ ናብኡ ሕሸክን። እሶም እዮም ቅኑዓት፣ እሶም እዮም ንህዝቢ ዝጋደሉ፣ እሶም እዮም ንህዝቢ ናጽነት ዘምጽኡ ገለ ኢሉ ሕጂ ብዙሕ ክስታይ ይገብረና። በቲ ሓደ ሸነኽ ኣይትኣምንን፣ ግን ሒዞምና ከይዶም። ኣብ መገዲ ኢና ረኺብናየን፣ ፍልጠት እውን የብልናን ነቲ ቦታ። ብኸምዚኣ ኣብ 76 ማለት እዩ። ሓያሉ ዝበሃል ቸንቶ ንብሎ ማለት እዩ፣ ሽዑ ጸኒሕና። እሙና ሸኽ፣ ጓል ሸኽ፣ እዚኦም ክልቲኦም። ሕጂ ንጠዓስን ኣይንጠዓስን ብዙሕ ነገር ፈቲኖምና። ንሕና ሽንቲ ኢና ንሰቲ፣ ማይ የለን፣ ከምዚ ዶ ጥሜት ኣሎ፣ ዋላ ሓንቲ ከማኹም ቁማል ከ ኣሎ ኢላ ሕጂ ውጽእ ኣቢላ ተርእየና። ዋላ ሓንቲ እንታይ ኣለዎ፣ ንነግፎ ንቐትሎ ኢልናያ። እታ ተርእየኩም ዘላ መን እያ ሕጂ? ተጋዳሊት እያ፣ ናይ ሓንቲ ካብኦም። ጀማሂር እያ። እዋ። ሽዑ እውን ደሓር ብሓንሳእ ኔርና ማለት እዩ። ትጋደላ ትደልያ ኢኽን እሞ ኣይትጠዓሳን ኢኽን፣ ኣይንጠዓስን ኢና ኢልናዮም። ብኸምዚኣ ተጋዲልና ማለት እዩ። ብኸምዚ እዩ እቲ ታሽሙ እምበር ውድብቲ ኣይነበርኩን። ስድራ ቤተይ ውዱባት ነይሮም። ንኣብነት ኣኮይ ነይሩ ሕጂ ፈዳይን እዩ ነይሩ ኣብቲ ቦታ። ሒዙ ሓደ ግዜ ሕጂ ወዲቓቶ ርእየዮሲ ሽጉጥ ከምዚ ጃህራ ስለ ዝመስለካ ኣብ ቤት ትምህርቲ ምስ ከድኩ ኣኮይ ኣሎ እኮ ሓወይ ብረት ኣላቶ ኢለዮ። ሕጂ ዑመር ስሕብ ኣቢሉ ትጥንቀቒ መን እዩ ሽሙ ገለ መለ ኢሉኒ ከምዚ ኢሉ ገለ ኢለ ነግሮ። ከመይ ጌርኪ ሪኣ ወዲቓቶ? ከይትዛረቢ ኢሉኒ ሽዑ ማለት እዩ። ማለትሲ ፍርሒ ከም ዝሓድረኒ ገይሩኒ ማለት እዩ። ኣቦይ ከኣ ንባዕሉ ውድብ እዩ ነይሩ። ኣብኡስ ኣብቲ ገዛና ሓደ ሓደ ግዜ ዓርኩ ዝነበረ ኣስመላሽ ይስሃቅ ደሓር ተሰዊኡ፣ ኣብ ባጽዕ ከማን ተሰዊኡ ፈዳይን እዩ ነይሩ። ንዕኡ ክስታይ ምስ ገበረ እዩ ሕጂ እንታይ ሽሙ ድኸውን ዝፍለጡ ማለት እዩ። ኣትዩ ክወጽእ ከሎስ ንሪኦም ነይርና ማለት እዩ። ዋላ እቲ ጽልዋ ኣብቲ ገዛ ይሃሉ እምበር፣ ጥልቕ ኢለ ግን ብዙሕ ክሳይሲ ኣፍልጦ ማለትሲ ርዳእንስ ኣይነበረን። ዝያዳ በዓል መርያም እዞም ዝብለካ ዘለኹ እሳቶም እዮም ንኽስለፍ ብዛዕባ ሰውራ ኤርትራ ፍቕሪ ከም ዝሓድረኒ ዝገበሩኒ ማለት እዩ። ጽቡቕ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ዕላልና እናቐጸለ እዩ። ኣጋሽና ከምዚ ንሕብረኩም ዘለና ተጋደልቲ ሽዋይነሽ ኪሮስ ትሪንዳድ ከምኡውን ሜጀር ጽገ ኣለም እየን። ክንቅጽል ዕላልና ናባኻ ክምለስ ትሪንዳድ። ምስ ወጻኽን ናብ ሜዳ፣ ኩልኽን እውን ናይ ኣጋጣሚ ጉዳይ ኮይኑ፣ ናብ ምስ ክፍሊ ህዝቢ፣ ምስ ምንቃሕ፣ ምስ ምውዳብ፣ ምስ ምዕጣቕ ዝተኣሳሰር እዩ ስራሕ ተዋሂብክን፣ ኣብኡ ኢኽን ኣቲኽን እሞ፣ ከመይ ረኺብክንኦ ሽዑ ነቲ ስራሕ? ትሪንዳድ። እንታይ መስለካ፣ እዚ ህዝባዊ ግንባርሲ፣ ምስቲ ኩሉ ግዜ ንጠቕሶ፣ ምስቲ ሓያል መሪሕነቱ ናይ ርሑቕ እዩ ዝጥምት። ኣነ ብጣዕሚ ህዝባዊ ሓይልታት ዘድንቖ። ናይ ርሑቕ ይጥምት፣ ናይ ቀረባ ጥምት። ስለ ዝኾነ ድማ ኩሉ እንተታት ኣብታ ክፍሊ ታዕሊም ኢኻ ትውዳእ። ኣብ ክፍሊ ታዕሊም ከለናሲ ንህዝቢ ከመይ ጌርካ ኣኼባ ተካይደሉ፣ መራሒ ናይ ህዝቢ ተኾንካ ወይ ክፍሊ ህዝቢ ተኾንካ። ሽዑ እቲ ክፍልታት ናይ ክፍሊ ህዝባዊ ምምሕዳራት እንዳሰፍሐ ሓራ ቦታታት እውን ቁሩብ እንዳደፋእና ንኸይድ ስለ ዝነበርና ማለት እዩ። ስለዚ ብስርዓት ንመሃሮ ኔርና። ዓጢቕካ፣ ከመይ ኢልካ ስነ ስርዓት ጌርካ፣ ኣቦታት፣ ኣዴታት፣ ኣሕዋት፣ ኣያታት፣ እዚ ገድሊ ከምዚ እዩ፣ ገለመለ ኢልካ ክትዛረብ ከም ትኽእል፣ ገለሲ፣ ገለ ገለ ኣብ ክፍሊ ታዕሊም ዝመሃሮ ዝነበርኩ ነገር ነይሩ፣ ንኹላህና ነቶም ተዓለምቲ። እዚኣ ኩሉ ግዜ ብሓንጎለይ እያ። ከመይ ጌርና ክስታይ ንገብር? ንህዝቢ ከመይ ጌርና ትሪት ንገብር? እንታይ መልእኽቲ ነመሓላልፍ? ሕጂ ኣብ ሳሕል ምስ ጀመርናዮ እቲ ትምህርቲ እውን እቲ ባ ስራሕ፣ ትግረ ኣይክእልን፣ ብኣተርጓሚ ጅምዓ ምሳይ ትኸይድ፣ ጓል፣ እንታይ ክትብልዮም እዞም ዓፋር ድያ ገለ እያ። እሳ ትትርጉመለይ። ኣነ ደይርስዐኒ ሓደ እዋን እቲ ርእሰ ተኣማንነትሲ ነጢሩ ክወጽእ እዩ ዝደልዩ በዚ ርእስና። መን ከማና ኢና ንብል ከም ኣባላት ህዝባዊ ሓይሊ። ክቱር ሃገራዊ ንቕሓት እዩ እዚ ሕጂ እቲ መሰረት። ሕጂ እቲ ህዝቢ ሆጭ ኢሉ ኣብቲ እዋንቲ ንዓና ኣይፈልጡናን እዮም። እቲ ተበራዓት ዝበሃል ወይ ውጽኢት ዝበሃል ወፈያታት፣ ኖ፣ ወርሓዊ ውጽኢት ኣሎ። ንተጋድሎ ሓርነት ኤርትራ። ደይትርስዓኒ ሓንቲ ፍልይቲ ቦታ ሃካኖ ድያ ግዝግዛ ትበሃል። ሓሊብ ሰተ እዩ ዓዱ ተባሂሉ ሓላፊ እዩ። ሳንጡኡን ገለመሊኡን ዋርድይኡን ሒዙ ንዕኦም ይምህር ኣሎ ምስ በሉና ሃፍ እንዳበልና ከይድና። ኣብኡ ከይድካሲ ኣይትእተውና፣ ኣይትእተውና ትበሃሃል ኢኻ። ግን ጥሒስና ኣቲና፣ ንሕና ህዝባዊ ጀብሀት ሻዕብያ ኢና ዶ እንታይ ዶ ወይ ዶ ኢልና በል። ንሕና ወርሓዊ ውጽኢት ዶ ከም ዝሃቡና ዶ ከም ዝግበሩልና ኣይንብልን ኢና። ንህዝብና ከነገልግልን ንህዝብና ድማ ተጋዲልና ሓርነት ክንህብን ዝተሰለፍና ኢና። እዚኦም ግን ዋላ ኣንጻሮም እውን ድላይካ ትዛረብ ኢኻ። ከምዚ ሕጂ ገንዘቡ ኣኪቡ ናበይ ክኸይድ እዩ ንሱዳኑ? ከምዚ ንሱ እዩ ድማ ነይሩ እቲ ሓቂ ኢልና ኣብኡ ዝተዛረብናዮ ብምሉኡ በታ እዋን እቲኣ እቲ ህዝቢ ብምሉኡ ህዝባዊ ሓይልታት ናብ ህዝባዊ ሓይልታት ተቐይሩ፣ ሃዲሙ ከይዱ፣ ገዲፉና ከይዱ። ኣነግሪሞምኽን እምበር ንዓኽን ድማ ኢሉና ከይዱ። ከይድና፣ ሕጂ እንታይ ኣብነት ደምጽእ ዘለኹ? እቲ ሞራል፣ እቲ ኣተሓሳስባ፣ እንድዒ እንታይ፣ ከመይ ኢልካ ኢኻ ትሰሓል ኣይርድአንን እየ ኣነ። ኣነስ ተዛራቢት ኣይነበርኩን። ኣብ ገዛይ እምኒ ሩባ እዩ ነይሩ ሳጓይ። ኣብ ሜዳ ምስ መጻኹ ግን መልሓሰይ ካብ ቁመተይ ነዊሑ። ሕጂ ናይ ህዝባዊ ግንባር ኣካያይዳን ኣመሃህራን ህዝባዊ ግንባር ሰብ ከም ዝሰርሕ እየ ዝርድአኒ። ስለ ዝኾነ ድማ ካብኡ ተበጊስና ኣብ ውሽጢ ከበሳ ምስ መጻና፣ እቲ ዝነበረ ኣቀባብላ፣ እቲ ናህና ትሕትና፣ ሓደ ሓደ እዋን ኣበባ ሃይለ ትስሕቀኒ። "ከመይ ውዒልኩም? ኣደ ገለ" ከምኡ እንዳበልኩ እየ ዝኸይድ ነይረ። ቆልዓ ከለኺ? እንዳተጋደልኩ እምበር። ሽዑ ኣበባ ሃይለ እስኪ እስኪ ትብለኒ፣ መርሓባ፣ ንኹሉ መርሓባ እንዳበልኪ ኢኺ ትኸይዲ፣ ሓላፊትና እያ ሰይቲ ብሩኖ። ሕጂ እቲ ከመይ ጌርኪ ክኢልክዮ ዝብል ሕቶ፣ ሓደ ተማሂረ ኣይኮንኩን፣ ካልኣይ ድማ እቲ ህዝባዊ ግንባር ዘቕሰመኒ ፖለቲካዊ ንቕሓት ኣብታ ታዕሊም፣ ብተወሳኺ ድማ ኣብቲ ውሽጢ ህዝቢ ምስ ኣተኹ፣ እቲ ህዝቢ ድማ መምህረይ ኮይኑ ረኺበዮ። ኣብ ኣኼባ ምስኡ ክትሳተፍ ከለኻ፣ ክትምህር ከለኻ፣ ዝወሃብ ርእይቶታት፣ ዝወሃብ ምስላታት፣ ዝወሃብ መተባብዒ፣ ከነዝልቕ ከለና ዘይርስዐናሲ ሕንቕንቕ ዝበልናሉ ግዜ ነይሩ። ጆኹን ዘን ደቀይ ጽባሕ ክትምለሶ ኢኽን ኢሉና ሓደ ዓቢ ሰብ። ሕጂ ክትምለሱ ኢኹም ኣጆኹም ዝበለና ግዜ ኣይርስዖን። ጓል ፋኖ ጀማሂር ዝነበረትሉ ኣብ ወኪ ኣኼባ ትገብር ነይራ። ናይ መስርዕ ሓላፊት እያ። እቲ ህዝቢ ምስ ርእየቶ፣ እቲ ቆልዓ ሰበይቲ ዋይ ክብላ ገለ ምስአንሲ ክስታይ ተዳናጊጻ። ብድድ ኢሉ ተሲኡ፣ ዲኺ ጓል ፋኖ፣ ኣብርሀት ጓለይ፣ ጽባሕ ትምለሲ ኢኺ፣ ጽባሕ ትምለሱ ኢኹም ኢልና። እዚ ሞራል እዚ መን ህበካ? እቲ ትማሊ ትውድቦ ዝነበርካ፣ ዘዐንግለካ፣ ላዕሊ ታሕትን ዝብል ኣለና፣ ኣለና፣ ድሓር ክንከይድ ከለና ገጽና ግምጥል ምስ ኣበልናሲ፣ ከይዶም ጠሊሞምና እምበር ኣይተባህለን። ምኽንያቱ እቲ ዝወሃብ ዝነበረ ትምህርቲ ሓደ ንዕኡ ሐይልዎ ምስቲ ልቦንኡን ምስቲ ደላይ ናጽነት ምዃኑን ምስቲ ሃገራዊ ፍቕሩን ምስቲ ገባብ ኣከያይዳን ኣተሓሕዛን ናይ ህዝባዊ ሓይልታት ዝያዳ ሞራል ሂቡና እዩ። ካብኡ ናብኡ እውን ዝከረኒ ኣብ ወክሲ ኣቦይ ፊተውራሪ ፍስሓጽዮን ዝበሃል ሰብኣይ ካድር መጺኡ ምስ ኣዝለቕና፣ ሪኦሞም ዶ እዞም ሃደምቲ? ብዙሕ ተዛሪቡ። እቲ ካልኣዩ ከዳዕ እዩ ኣሎ ብህይወቱ። ሽዑ ኣብቲ እዋንቲ ሪኢኹሞም ዶ እዚኦም ኣይጠቕሙኹምን እዮም። ሕጂ ብዝተኻእለ መጠን እንተመጺኦም ጽቡቕ ኢዶም ከም ዝህቡ፣ ተዘይኮይኑ ኢድኩም እግርኹም ትእክቡ ኢሉ ብዙሕ ተዛሪቡ። ኣቦይ ፊተውራሪ ግን እንታይ ኢልዎ? እዚ ወደይ ወዲ ሓወይ ኣቦኻ ዓሶ ሰሎሙን ኣይኮነትን ቀቲላቶ ኢልዎ። ምኽንያቱ ምስቶም 15 ዝተረሸነ እዩ ፍታ ሓወልቲ ቀቢርናዮም ዘለና፣ ሓወልቲ ናይ ወኪ እንድሕር ርኢኹማ ኾንኩም። እቶም 15 ሲቪል ጸላኢ ዝረሸኖም ኣቦይ ገብረዝጊ ምስኦም መበል 15 እዩ። እቲ ኣንጻርና ዝዛረብ ዘሎ ድማ ወዶም እዩ። እቲ ወዲ ሓወይ ዝብሎ ዘሎ ኦፍ ኮርስ ወዲ ሓወይ እዩ፣ ደቂ ሓደ ዓዲ እዮም። ግን ኣቦኻስ ዓሶ ሰሎሙና ድያ ቀቲላቶ? ብመን ከም እተቐትለስ ብተዘዋዋሪ ይነግሮ ኣሎ። ክሳብ ከምዚ ዓይነት ህዝቢ ነይሩናን ምሂሩናን፣ ንሕና ተማሂርና ምሂርናዮም፣ ንሶም ድማ ምሂሮምና። ስለዚ ሓይለይ፣ ናይ ምስ ህዝቢ ርክበይ ካብ ህዝቢ ዝመጸ እዩ። ባዕለይ ዝፈጠርክዎ ኣይኮንኩን። ምስቲ ህዝባዊ ግንባር ነቐፌታ ኣሎ፣ እቲ ዝዓበየ ዩኒቨርሲቲ፣ እቲ ትምህርቲ ኣሎ፣ እቲ ዝዓበየ ኣፍልጦኻ ዝዓብየሉ መንገዲ ንምፍጣር ብመሳርዕ ብኻልእ ትመሃር ኢኻ፣ ኣብ ኣኼባታት፣ ኣብ ካልእ። ልዕሊ ዝኾነ ግን ሓያል ህዝቢ ስለ ዘለና ክንሕይል ናይ ግድን እዩ። ርሙስ ህዝቢ ነይሩና ተዝኸውን ቀደም ተረመስና። ብኸምዚ እየ ኣነ እቲ ክፍለ ህዝብስ ከመይ ጌርኩም ክኢልኩሞ፣ ከመይ ጌርኩም፣ ካብ ህዝቢ ወፅየ ንህዝቢ ገልጊለ፣ ህዝቢ ምሂሩኒ፣ ንህዝቢ ድማ የገልግሎ ኣለኹ ማለት እዩ። ከምኡ እየ ክብል ደሊ። ጽቡቕቲ ነጥቢ እያ ትሪንዳድ። ናባኻ ክመጽእ ሜጀር ጽገኣለም፣ ከምዚ ትሪንዳድ እውን ክትገልጾ ዝጸንሐት፣ ኣብቲ ናይ ጉዕዞ ሓርነታዊ ቃልሲ ፈለማ ህዝባዊ ሓይልታት ደሓር ህዝባዊ ግንባር ሰብ እዩ ዝሰርሕ ነይሩ። ህዝባዊ ግንባር ብዘይ ሓፋሽ ኩሉ ብላሽ ዝበሃለሉ ዝነበረ እዋን እዩ ኣብቲ እዋን እቲ። እሞ ድማ ኣብ ምስ ምንቃሕ፣ ምስ ምውዳብን ምስ ምዕጣቕን እውን ዝተኣሳሰር ኣብ ክፍሊ ህዝቢ ኢኽን ኣቲኽን፣ ኣብ ጀማሂር ንበሎ በቲ ልሙድ ኣጸዋውዓ። ብወገንኪ ጽገኣለም ከመይ ጸኒሕኪ እቲ ህይወት ናይ ጀማሂር? ሕጂ እቲ ከምዚ ዝበለቶ ትሪንዳድ እቲ ድሌት እዩ እቲ ቀንዲ። ማለትሲ ክትገብራ ኣብቲ እዋን እቲ ስኒ፣ መጽሔት መሪሕን ኣዘኻኺርኩምና ሕጂ እዚኢታት መሪሕን ተጋዳላይ። ሜዳ ከማን ኣሎ። ነፊዖም፣ በዚ ኣጋጣሚ ነመስግኖም በዓል ሉልያ ብጾታን። እወ። ነቲ ሓፋሽ ካብኡ ኣርእስቲ መሪጽካ ትምህረሉ፣ ተጋዳላይ ከኣኒ ነተን ዋህዮታት ኣብቲ እዋን እቲ ዝነበራ ናይ ሚስጥር ዋህዮታት ነይረናና፣ ንዐአን ከኣ እሱ ትምህረን ነይርካ ማለት እዩ። ሕጂ ንሕና ኣነ ሽዕኡ ተማሃሪት ሻብዓይ ክፍሊ፣ ሻብዓይ ክፍልስ ሓሊፈ እየ መፅየ እምበር ብዙሕ ኣይተማሃርኩን። ብዓቕሚ እውን ክትሪኦ ከለኻ ንዓበይቲ ብዕድመ ድዩ ዋላ ተምሃሮ ዩኒቨርሲቲ ዝነበሩ ነይሮም። ንኣብነት በዓል ኣቦኡ ነዚ ብርሃነ ኣሰፋው፣ ስዉእ ብርሃነ ኣሰፋው፣ ክብሮም ገረመድሂን፣ በዓል ዛይድ ኣብርሃ ሕጂ ኣለዉ ኣብ ክስታይ፣ ተዛሬ ማለት ዓቕሚ ዝነበሮም እዮም። ንዓኣቶም ክትምህር ስኻ ንእሽተይ እሞ ከዓኒ ስኻ ብዕድመ ድዩ ዋላ ብፍልጠት ድዩ ብዝኾነ ክትምህሮም ከለኻ ብጣዕሚ ከቢድ እዩ። ግን ከምዚ ክትብሎ ዝጸንሐት ትሪንዳድ ሓለፍትኻ፣ ወለድኻ፣ ኣዴኻ እቶም ኣብኡ ዝጸንሑ እዮም። ሕጂ ኣነ ንባዕለይ ክምህር ከለኹሲ ምትእምማን ነይሩኒ ክገብር እየ ስለ ትብል፣ ከምኦም ከምቶም ቅድሜኻ ዝጸንሑ ክትገብር ስለ ትደሊ እዩ እምበሪ ዓቕሚ ሃልዩካ ኣይኮነን ክሳይ ትገብር። ሕጂ ኣርእስቲ ህቡኻ እዚኣ ኢኻ ክትምህር ብሉኻ፣ ከተንብባ ከም ደለካ፣ ከመይ ጌርካ ክትገልጽ። ንኣብነት ኣበባ ሃይለሲ ሰዊኣ እያ ሕጂ የላን ብህይወት። ካብተን ናይ መጀመርታ ደቂ ኣንስትዮ ናይ ህዝባዊ ሓይልታት እያ። ናይ 74፣ 73 እያ። 74። መን እያ? ኣበባ ሃይለ። ኣበባ ሃይለ። ሕጂ ኣብቲ እዋን እቲ መራሒት መስርዕ እያ ነይራ። መራሒት መስርዕ ኣብቲ 76፣ 70 ገለንሲ ብጣዕሚ ሓያል እዩ። ሕጂ ንባዕሉ ብርኖ ነይሩ። እቶም ቅድሜና ዝጸንሑ ጸጋይ ሃይለ፣ ኤደን ፋሲል፣ ማለት ምስኣቶም ተጸጊዕና ኢና ክስታይ ንገብር ነይርና። ሕጂ ነብስና ክኢልና ንኽንከይድ ግን እንታይ ትገብረና ነይራ ጓል ሃይለ? እታ ርእሲ ትህበና። ሕጂ ንግሆ ኣንቢብክያ ትብለካ፣ እወ፣ መሃሪ ትብለካ። ኣብ መንጎ ባጊዕ ትኣቱሳ። ከይወፈራ ከለዋ ንግሆ ከም ህዝቢ ጌርና ክንብል ማለት እዩ። ኣብ መንጎ እንስሳ ኣቲና መሃሪ ትብለካ፣ ኢድኪ ከምዚ ግበሪ፣ ከምዚ ኢልኪ ተዛረቢ። ሕጂ ኣነ ኣብ ዝተፈላለዩ ቦታታት ክሓተኪ እየ። በዚኣ ክጸንሕ እየ፣ ተሲኣ በቲኣ ትኸውን። ካልእ ሰበይቲ ማለት እዩ፣ ወይ ካልእ ሰብኣይ ኮይነ ክሓተኪ እየ ትብለኒ። ሕራይ ይብላ፣ ይምልስ። ሕጂ ጌጋ እንድሕር ገይረ፣ ኖ፣ እዚኣ ተጋጊኺ ኣለኺ እንዲኺ፣ ከምዚኣ እያ ክትብሊ። ሕራይ፣ ከምዚኣ። ሕጂ እቲ ነብስና ክኢልና ክንኣቱ፣ ነብሰ ምትእምማን ተኣማሚንና ርእስና ንኽንክእል ዘግብሩና ዝነበሩሲ፣ እቶም ኣብኡ ዝጸንሑ ሓለፍትና እዮም። ኣለይትና፣ ወለድና። ልክዕ ከም፣ እንታይ እሞ ክብለካ፣ ንባዕሉ እቲ ህዝቢ እውን፣ እቲ ህዝቢ እዞም ክገልጸልካ ዝጸናሕኩ፣ ኣጋጣሚ ኣነ ሕጂ መንእሰያት እምህር ነይረ፣ ኣዴታት እምህር ነይረ፣ ለተብርሃን ተላ፣ ትዕበ ኣርኣያ፣ ትበረት ኣርኣያ፣ ኣንስቲ ቅሽሽቲ እየን ክልቲኤን ሕጂ ሳተን። ፋና፣ ምንያ፣ እዚኣተን ክንምህረን ከለና፣ ማለትሲ ብፍልጠት ሕጂ ልዕሌኻ እዮም፣ እቲ ሰውራስ ልዕሌኻ እዮም ዝፈልጥዎ። ግን ዋላ ክሳይ ኩን እወ ተወሳኺ እንዳበላ ሕጂ ይገልጻ ማለት እዩ። እቶም መንእሰያት ከዓኒ ልክዕ ከምኡ። ሕጂ እንድሕር ሰጊርካያ ኣለኻ እታ ክስታይ፣ ፍርሒ ኣለካ እንድዩ ኣብቲ መጀመርታ። ከም ተኣሽሙ ገይሮም፣ ከም ርእይቶ ገይሮም፣ ከም ተወሳኺ ሓሳብ እንዳገበሩ ይገልጹልካ። ሕቶ ክሓተካ ከሎ እቲ ህዝቢ ክስታይ ይገብሩ። ኣነ ዶ ክምልስ ቅድም እብሉኻ፣ እንድሕር ተጠራጥሮም ኮይና ማለት እዩ፣ ምሽ? ይገልጹልካ። በቃ ከምታ ዝበልዋ እያ ኢልካ ስኻ ሕጂ ተወሳኺ ክስታይ ትህብ። ብኸምዚኢታት ሕጂ ንሕና ነቲ ናይ ህዝቢ እንታይ ሽሙ ክንገብር ክንደፍር ክኢልና ማለት እዩ። እዚ ሕጂ እንታይ እዩ? ቁኑዓት ሓለፍቲ፣ ንፉዓት ሓለፍቲ፣ ዓበይቲ ካድራት ስለ ዝነበሩ ንሕና ነብስና ክኢልና ከም ንኸይድ ገብሩና ነይሮም ማለት እዩ። ንባዕሎም ኣብኡ ዝነበራ ደቂ ኣንስትዮ፣ ደቂ ኣንስትዮ ሕጂ ንሕናሳ ኣብታ መጀመርታ ብዙሓት ኢና መጺናዮም። 12 ደቂ ኣንስትዮ ኢና ካብታ ታዕሊም መጺና ንጀማሂር ኣብ ክፍሊ ህዝቢ። እዋ። ሕጂ ኩልና ክስታይ ክንገብር ከለና ዋላ እቲ ህዝቢ ብጣዕሚ እዩ ተሓጒሱ። ሙሉእ መዓልቲ ድንሽ፣ ካርነሽም ትፈልጡ ኢኹም፣ ድንሽ ኣብሲልካ ተቐባሊ ጋሻ እዩ። ዛግር ከም መበገሲት ናይቲ ግንባር ብምንባራ መጠን ከኣኒ ኣብኡ ኩሉ ቆሎና ድዩ ገሌና ድዩ እንዳሃበ እዩ ዝሓቕፈና ነይሩ ማለት እዩ። ሕጂሲ ደፊርና ክንገብር፣ ኣኼባና ክንመርሕ ዝገብሩናሲ እቶም ቅድሜና ዝጸንሑ ሓለፍትና እዮም ማለት እዩ። ጽቡቕ ጽግኣለም። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ ዕላልና እናቐጸለ እዩ። ትሪንዳድ ከምኡውን ጽገ ነቲ ዕላል ኣውድቕ ኣውድቕ የብሎ ኣሎ። ኣነ ግን ዝርዝራት ክህበለን ዘለኹ ነጥብታት ኣለዋ። ክደጋግማ ጸኒሐን። ጽገ ኣለም፣ ኣበባ ሃይለ። ኣበባ ሃይለ ንብሩኖ ጥራይ እውን ክብላ ጸኒሐን፣ ርዱእ ክኸውን ነቲ ሓድሽ ወለዶ እውን። ብሩኖ እስቲፋኖስ ኣፈወርቂ፣ ሕጂ ኣምባሳደር ኣብ ጃፓን ዘሎ በዓልቲ ቤቱ ዝነበረት እያ። ነቲ ወለዶ መታን ክተርፍ። ከምኡ እውን ጽገ ኣለም ክትጠቕስዮ ጸናሕኪ በዓል ኣደይ ትበርህ፣ ኣደይ ትበርህ ሰይቲ ቀሺ እያ ክትብሊ ጸኒሕኪ። ደቃ ከማን ተጋዲሎም፣ በዓል እዚ ንኣዳራሽ ሓፋሽ ኣዕርዩ ዘሎ እውን ወዳ እዩ። ኩላ እታ ቃልስስ ናብቲ ቃልሲ ውሒዛ እያ። ካልእ ኮምሬድ ፋና እውን ጠቒስካያ፣ ኮምሬድ ፋና ኢልካያ፣ ኮምሬድ ፋና እያ ብመስዋእቲ ሓሊፋ ዘላ እያ። ምንያ ድማ፣ ምንያ ዛግር ኣብ ታሪኽ እውን እትፍለጥ፣ ምንያ ዛግር ዓስራይ ርእሳ ናብ ቃልሲ ሓርነት ዝብል እውን ኣብ ብዙሕ ኣጋጣሚታት ተጻሒፉላ ኣሎ። ተኸታተልትና ርኢኹማ ኣለኹም። እሞ ዕላልና ክንቅጽል፣ ኣላ እሳ እውን። ተጋዲላ እያ፣ ማለትሲ ውላድ የብላ፣ ገለ የብላ። ሕጂ ኣብ ሚኒስትሪ ሕርሻ እያ ነይራ፣ ብሕማም ተደኒሳ ዘላ። ነዚኣ እውን ግዜ ረኺብኩም እንተቢልኩማ ጽቡቕ ነይሩ። ጽቡቕ። ክትብል ዝግባእ እዩ፣ ምኽንያቱ ሰብ ሕማቕ ኩነታት እያ ዘላ። ኣብ ሓንቲ ዘይትጠቅም ገዛ እያ ትድርበ። ኣበይ ኣላ ሕጂ? ኣበይ ቦታ? ኣላ። ሕጂ ቁሩብ ተቢላ ኣላ፣ ኣብ ዕዳጋ ዓርቢ ኣላ። ጽቡቕ። ክንመጾ ኢና ከሎ። ሕጂ ናይ ለተብርሃን እንታይ እዩ? ካብቶም ናይ መጀመርታ ውድባዊ ጉባኤ ዝተሳተፈት፣ ንህዝቢ ካርነሽም ወኪላ ዝተሳተፈት እያ። ኣብቲ መሰረታዊ እምነ ኩርናዕ ነንጽፈሉ ዝነበርና ናይ ማሕበራዊ፣ ፖለቲካዊ ንጥፈታት፣ ምስቲ ሓያል ተጻብኦ ናይ ተጋድሎ ሓርነት ኤርትራን ናይ መሳፍንቲ ናይ ምግባት መሬትን ኣብ ግምት ብምእታው፣ ዝለዓለ ተራ ካብ ዝተጻወታ ሓንቲ ካብ ደቂ ኣንስትዮ ንሳ እያ። ኣብ ዋሬዳ መሬት ምውራድ፣ ባይቶ ምቋም፣ ህዝባዊ ሽማግለ ወዘተ፣ መንእሰያት ክዓጥቃ ከም ዘለወን ብዝለዓለ ትቃለስ ዝነበረት ስለ ዝኾነት፣ እቲ ብዙሕ ግዜ ዝመጽእ ነቐፌታ ድማ ታሪኽ ከይሃብኩም ትሓልፉ ኣለኹም ስለ ዝበሃል፣ ንሳ እውን ከምዚ ትብላ ዘላ ቁሩብ ሕማም ኣንጻላልይዋ ኣሎ። ተረኺብኩማ ጽቡቕ። ተዘይኮይኑ ንሕና ካብ ቀላይ ቀይሕ ባሕሪ ጭንፋል ኢና። እዚ ንዛረቦ ዘለና እውን ኩሉ ነኳማስዖ ዘለና፣ ነባላሽዎ ዘለና ኮይኑ ይስምዓኒ። ሓደ እቲ ዕድመ፣ ካልኣይ እቲ ግዜ፣ ሳልሳይ ድማ እቲ ኩሉ ውሁብ ዝኾነ ዝተኻየደ ንጥፈታት ሓንቲ ብሓንቲ ኣሪና ንዛረበሉ ኣለና ክብል ኣይደፍርን እየ። ምኽንያቱስ ክሳብ ኣብ ውሽጢ መስመር ጸላኢ ኣቲኻ፣ ክርቢትካ፣ ላምባኻ ኣብ ሳንጣኻ ጌርካ፣ እንተተታሓዝካ ቡምባኻ ኣብ ኢድካ ከፊትካ ትኸደሉ ግዜ ዝሓለፈን ዘሕለፍናዮምን ጀጋኑ ብዙሓት ስለ ዘለዉና ኣብቲ ታሪኽ ምናልባት ከም ተዘክሮ ግን ጽቡቕ እዩ። እዚ ዝመጽእ ዘሎ ወለዶ እንታይ ቃልሲ ሓሊፉ፣ እንታይ ጥሜት፣ እንታይ ካልእ ሓሊፉ እዚ ሃገር መጺኡ ኣሎ፣ ከመይ ኢሉ ይርከብ ኣሎ። ኣነ ብጣዕሚ እየ ተኪእና ዝብል እምነት እዩ ድማ ዘለኒ። ኣናብስ እዮም። ስለዚ እቲ ካልእ እውን ተወሳኺ ከም ታሪኽ ክረኤ፣ ምኽንያቱ ናይ ብዙሓት ፈላስፋታት ናይ ወጻኢ ከነንብብ ንውዕል ኢና፣ ኖ? ናይ ብዙሓት ፈላስፋታት ናይ ኲናት ተባዓት ንዓለም ከይተረፈ ወይ ናይ ወታደራዊ ሳይንስ ተመራመርቲ መጺኦም ኣብ ኤርትራ ነቲ ኲናት ክመርሑ ዘፍሸሉ፣ ሃይ ስኩል ወይ ማስተርስ ዘየበሉ ጀጋኑ እዮም ዘለዉና። ናቶም ምንባብ ድማ ጽቡቕ እዩ። ሕጂ በዚ ኣጋጣሚ ኣነ እንታይ ክብል ደሊ፣ ታሪኽ ይበርበር እንድሕር ኣለና ኮይንና። ሰብ ድማ ከከም ኣማጻጽኣ ክትከይድ ትኽእል እያ። ዋላ ብዘይ ኣማጻጽኣ እውን ትኸይድ ኣላ። ስለ ዝኾነ፣ ከምዚ ሕጂ ከምዚ ኢልና ክንዛረብ ከለናሲ፣ እኹል ድዩ ኣይእኹልን ስክፍታ ኣለኒ እቲ ነመሓላልፎ ዘለና ተመክሮ። እኹል እውን ክኸውን ኣይክእልን። ግን በዚ ኣጋጣሚ ንገለ ንጠቅስ ስለ ዘለና ድማ እቲ ሓደ ወገን የሐጉሰኒ። ንኣብነት በዓል ለተብርሃን፣ በዓል ኮምሬድ ፋና፣ በዓል ገለ እንታይ ታሪኽ ሰሪሐን? ካልእ ታሪኽ ህይወተን፣ ጥሪተን፣ ንብረተን ኣብ መሰረታዊ ትካላት ናይ ቁጠባ ክንተክል ክንሓስብ እንከለና፣ እታ ነብስኻ ምኽኣል ብጽፍርኻ ትብል ካብ መጀመርታ እያ ተጀሚራ። ስለ ዝኾነ እዚአን እውን ገለ ካብተን ሕመረት ናይ ከምዚ ጀመርቲ እየን ነይረን። ኣብ ነፍሲ ወከፍ ማሕበራዊ ሓይሊ፣ ነፍሲ ወከፍ ማሕበራዊ ሓይሊ ክብል ከለኹ ማሕበር ደቂ ኣንስትዮ፣ ሓረስቶት፣ ወዘተ፣ መንእሰያት፣ ደቂ ኣንስትዮ፣ ነፍሲ ወከፉ ተራድኦ ገይሩ፣ ድኻታት ተለዋና፣ ተን ድኻታት ተመጽወቲ ከይኮና፣ ወይ ነቶም ካልኦት ወፊሮም ዝኣትዉ ከየግድዓ፣ ናይ ድኻታት ተራድኦ ተባሂሉ፣ ናይ ሓረስቶት፣ ናይ ደቂ ኣንስትዮ፣ ወዘተ። ደርሁት ድማ ነፍሪ። ደርሁተን ተን ዘለወአን ጨቋዊት፣ ወይ ተን ዘለወአን ደርሁት እክብ ኣቢለን ናይ ደርሆ ፕሮጀክት ኣቑመን ንኻልኦት ከም ዝተባብዓ፣ እተን ካልኦት ድማ እተን ደድለወን ሓደ ክልተ ክህባ ከለዋ፣ በዓል ፋና፣ በዓል ኮምሬድ ግን ኩሉ ጥርንፍ ኣቢለን ዝህባ፣ እዚኤን መስረትቲ እየን ነይረን። ምናልባት በቲ ካልእ ኣገላልጻ ዛግርሲ ሓንቲ ሞዴል ወይ ድማ ሓንቲ ስሕበት ማእከል ናይ ምውዳብ። ኣነ ዝከረኒ ዋላ ካብ ደቡብ መጺኦም ከማን ብዛዕባ ባይቶ ከተቑም ከለኻ ከም ተመክሮ ዝመጹ ነይሮም ክርእዩ ክሰምዑ። ብዛዕባ ጸብጻባት ክትርኢ ከለኻ እንታይ እዩ ምቹእ ባይታ ናይ ቀዋሚ ቦታ ምርካብ፣ በቲ ካልእ ወገን ድማ ናይ ግዱስ ህዝቢ ቀልጢፉ ዝኣምን፣ ልዕሊ ኩሉ ድማ ኣብ ምምስራት ህዝባዊ ሓይልታት ዓቢ ተራ ዝነበሮ ስለ ዝኾነ እዩ እምበር ካልእ ኣይኮነን። ማለተይሲ ብሉጻት ሰባት ስለ ዝነበሮ ወዘተ ወዘተ ክብል ኣይክእልን እዩ። ግን ምቹእ ባይታ ተፈጢሩ፣ ምቹእ ህዝቢ ነይሩና፣ ክሳብ ካልኦት ዞባታት እውን፣ ሕጂ ዞባታት ንብለን ካልኦት ከባቢታት እውን መጺአን ኣብኡ ኣብቲ ባይቶ ክትገብር ከለኻ፣ ባይቶ ከተቑም ከለኻ፣ ኩሉ መስርሕ ነይርዎ፣ ህዝባዊ ሽማግለ፣ ባይቶ፣ ወዘተ እንዳልካ ኢኻ ትኸይድ። ስለዚ እዚ ሰረት እዚ፣ እቲ ናይ ነዊሕ ጠመተ ናይ ህዝባዊ ግንባር፣ ህዝቢ፣ ህዝባዊ ቃልሲ እዩ። ህዝባዊ ቃልሲ ስለ ዝኾነ፣ እቲ ዓወት ንሓፋሽ፣ ሓፋሽ ይዕጠቕ ይወደብ ዝብል ኣምር ድማ ብግብሪ ኣመስኪርዎ እዩ ሜዳ። ኣብ ፖለቲካዊ መዳይ መጺኻ ህዝባዊ ባይቶታት ነይሩ። ኣብ ትካላዊ መዳይ ነብስኻ ናይ ምኽኣል ተራድኦታት ነይሩ። ሓደ ሓደ እዋን ክንጠሚ ከለና ንሕና ካብቲ ተራድኦታት ንገዝአሉ እኽሊ ነይሩ። ዋላ ክፍሊ ስንቂ ናህና እውን ኣብ ባሕሪ መጺኦምሲ ነቲ እኽሊ ገዚኦም ንስንቂ ዝጥቀምሉ ግዜ እውን ነይሩ። እንታይ እዩ እዚ? እቲ ህዝቢ ባዕሉ ብባዕሉ ከመይ ጌርካ ኣፍሪኻ ክትነብር ከም ትኽእል ዝተማህዘ ወይ ድማ ዝተዋህቦም ኣስተምህሮ፣ እቲ ተበግሶኦም፣ እቲ ዝጸንሖም ኣጠማምታ ብግብሪ ኣርእዮሞ። ልዕሊ ኩሉ ድማ መበገሲ ናብ ኩሉ ኮይኑና። ኣብ ዝኾነ ቦታሲ ተራድኦ ክትገብር ከለኻ፣ ኣብ ዝኾነ ቦታ ሓያል ዝኾነ ናይ ተቓውሞ ከጋጥመካ ከሎ፣ ሓደ መጺኡ መልሓሱ ስሒሉ፣ መልሓሳ ስሒላ፣ ኖ ከምዚ፣ ብኸምዚ ኢና ክንነብር፣ ነብስና ክንክእል ኢና። መግዛእቲ ተመጽዋቲ እንድዩ ዝገብረካ። ተመጽወቲ ክንከውን ኣይንደልን። መግዛእቲ እንድሕር ደምሲስና፣ ናይ ግድን ነብስና ድማ ክንክእል ኣለና። እቲ ዝነበረ ትካላትና ናይ ሜዳ በዓል ራሕባ፣ በዓል ሓጻዊን፣ በዓል ገለ፣ ነብስና ክኢልና ኢና ንኸይድ። ንጸላኢ ብጥይቱን ብብረቱን ብህይወቱን እንዳበልና ከይድና፣ ካብ ጸላኢ ንምንዝዕ፣ ካብቲ ድማ ንህዝብና ድማ ነታ ደላቶ መሬት ከመይ ገይሩ ኣስፊሑ ኣጸቢቑ ክጥቀመላ ከም ዘለዎ ኣብ ኣከፋፍላ፣ ኣብ ኣወዳድባ፣ ኣብዚ ድማ ዓቢ ተራ ዝነበረን ኣዴታት ጎሲኻ ዝሕለፍ ኣይኮነን። ኢንክሉዲንግ ዋላ እቲ ካልእ ሕብረተሰብ ማለት እዩ፣ ዋላ እቶም ኣቦ። ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ምስ ገዳይም ተቓለስቲ ተጋደልቲ ሸዋይነሽ ኪሮስ ትሪንዳድን ከምኡ ድማ ሜጀር ጽገ ኣለምን ክንገብሮ ዝጸናሕና ዕላል ቀዳማይ ክፋሉ በዚ ዛዚምናዮ ኣሎና። መቐጸልታ ናይዚ ሰፊሕ ዕላል ኣብ ዝመጽእ ግዜ ሒዝናልኩም ክንመጽእ ኢና። ኣብዚ ክንገብሮ ዝጸናሕና ናይ ሎም መዓልቲ ታሪኻዊ ዕላል፣ ምሳና ነዚ ሴሪሞኒ እዚ ዘወቀባልና ሉልያ ተኽሉ፣ ነዚ ዲኮሬሽን እዚ ኣብ ምግባርን ካልእ ምስኡ ዝተኣሳሰር ስራሓትን፣ ከምኡ ድማ ኣድያም ዮሴፍ፣ ነዚ ናይ ቡን ስነ ስርዓት ጌራ ዘማዕረገትልና፣ ከምኡውን ዳናይት ብርሃነ እውን ኣብ ርእሲ እቲ ጽባቐኽን ተወሳኺ ጽባቐ ንኽትውስኻን ንኽንውስኽን ዝገበረቶ ስራሕ ኣዚና ኢና ነመስግና። ብስም ኩሎም ተኸታተልቲ ኤርትሪያን ሜድያ ኔትወርክ ማለት እዩ፣ ንኩለን ዘን ጠቐስኮን ኣባላት። ኣብዚ ብቐጥታ ምሳኻትኩም ድማ ዝጸናሕኩ ኣዳላውን ኣቕራብን እዚ መደብ ዮናስ ኣብርሃም ገረኣልፋ እየ። ምስ ሰኣልተይ ፊት ንፊተይ ዘሎ ሰሎሙን ደበሳይ፣ ከምኡውን ብጸጋማይ ወገን ካልኣይ ሰኣላይና ዘሎ ሚካኤል ሕዝቅያስ ኢና። ንኩሉ ምሉ ንስለ ምክትታልኩም እናመስገና ንሰናበት።